ህይወት ገድሊ ሰፊሕን ዓሚቑን እዩ። ካብ ባሕሪ ብጭልፋ ከተዘንትዎ ድማ ንኸይተኽፍኦ ብምባል ሰጋእ የብለካ። እንተኾነ ካብ ስቕ ምባል ዘይሓይሽ ፍጹም ክህሉ ኣይክእልን። ስለ ዝኾነ ብዛዕባ ገድሊ እነካይዶም ዕላላት ኣካል ሰነድ ብምዃኖም ኣብ ጽባሕ መወከሲታት እዮም። ዋዛታት ገድሊ ንህይወት ገድሊ ካብ ዘቑሙ እዮም። ዋዛታት እሞ ኸኣ ኣብ ገድሊ ንሕጽረታትን ብድሆታትን ኣብ ምስጋር ተራ ነይርዎም። ኣብዚ ብቐዳምነት ዝዝከሩ እቶም ተዋዘይቲ ኣፍ ዘየኽድኑ ዝነበሩ ዝተሰውኡን ህሉዋትን ብጾት እዮም። ዋዛታት ኣብ ከምዚ ሰዓት ወይ ኣጋጣሚ ዝፍጠሩ እዮም እኳ ክበሃል እንተዘይተኻእለ፣ ኣካል ዕለታዊ ህይወትና እዮም። ተጋዳላይ ድማ ኣብ ግዜ ውግእ ተዛማዲ ዕረፍቲ ኣብ ማእቶት ይዋዘ ነይሩ። ዋዛታት ገድሊ ወሰኽ ነቲ ጎደሎ ቀረብ መግቢ ማይ እዮም ነይሮም። ማዕረ ማዕረ እዚ ድማ መልእኽቲ የሕልፉን የዘናግዑን። ኣብ ወግዒ ዋዛታት ገድሊ ክልተ ተጋደልቲ እዮም ተዘክሮኦም ኣካፊሎምና ዘለዉ። ተጋዳላይ ሃብቶም ተስፋልደት ቀያሕታይ ኣብ ክፍለ ሰራዊት 61 ዝነበረ ኮይኑ፣ ካብ መድፈዓጂ ክሳብ መራሒ መስርዕ ኮይኑ ዝተጋደለ እዩ። ተጋዳላይ ኣብርሃም ተወልደ ወዲ ጡረታ ድማ ኣብ ብርጌድ 70 ቀዳማይ ቦጦሎኒ ዝነበረ እዩ። ሰሓቕ ጥዕና እዩ። ጥዕና ኣብ ህይወት ብቐዳምነት ዝስራዕ ብምዃኑ ድማ፣ ተጋዳላይ ብሰሓቕን ዋዛን ንብርቱዕ ከም ቀሊል፣ ንዓቐብ ከም ቁልቁለት፣ ንመሪር ከም ተራ ነገር፣ ኣብ በዳህቲ ኩነታት ተስፋን ሞራልን ሰኒቑ ክሰግሮም ብዓቢ ዓወትካ ክትሓፍስ ተጋማጊምካ፣ ምንቕ ዘይብል ዝናር ተቐኒትካ፣ ዓለም ገለ ዝሰቑቕያ ስርሕ። ዋዛ እሞ ኣብዚ እዩ ክትብሎ ኣይትኽእልን ኢኻ። ዋላ እንዳመትካ ኢኻ ትዋዘ። ኣብታ ናይ መወዳእታ ደቂቕ ናይ መስዋእቲ ተጨኒቕካ ከፊእካ ከሎ፣ እናተቆንዘኻ እንዳተሰሓካ ከለኻ፣ ብጽምኢ ቶግ ክትብል ደሊኻ ከለኻ፣ ብጥሜት ጋሕ ኢልካ ከለኻ ትዋዘ። ስለዚ እዩ ከዓ ነቲ ንጥሜት መተካእታ ክኸውን ትዋዛ። ዋላ እንድዒ ንመስዋእቲ እዩ መተካእታ ክኸውን ዘይከኣለ እምበር፣ ንኹሉ ነገር እዩ ዘሰጉመካ እቲ ዋዛታት። ሕጂ ሓደ ዓቢ መሳርሒ ነይሩ ክብል እኽእል። ቅድሚ ውግእ ንዋዘ፣ ድሕሪ ውግእ ንዋዘ፣ ከከምቲ ዝመጻልና ማለት እዩ። ማለት ኣብ ተዛማዲ ሰላም እንተለና፣ ኣብ ማእቶት እናነጠፍና ከለና ንዋዘ፣ ኣብ ውግእ እንተጸኒሕና ከኣ፣ ድሕሪ ውግእ ገለ ደቓይቕ ምስ ኣዕረፍና ከኣ፣ ዋላ ነቲ ውግእ ዘንጸባርቕ፣ ዋላ ነቲ ኩነታት ዘንጸባርቕ ከኣ ዋዛታት ነምጽእ ማለት እዩ። ንጨራረቕ ማለት እዩ። ቀይሕ ነቢ ሲዶናይ ብድሆ በል፣ ኣታ ቀይሕ ነቢ ሲዶናይ ኣይትተሓለል። ካብቶም ንኸተዘናግዕ ኮነ ኢልካ እተውግዖም ዋዛታት፣ ብግርህነት ኣብ ዘይተጸበኻዮም ግዜ ዝብገሱ ዋዛታት ናይ ምዝንጋዕ ተኽእሎኦም ልዑል ምዃኑ ይንገር እዩ። ዋዛታት ንዘስተባህለሎም ንኹነተ ኣእምሮን ምስሊ ባህሊኦምን ከርእዩ ዘለዎም ተኽእሎ ሰፊሕ እዩ። ባዕዳዊ ዕርዲ ክደሃክ ክከብ ጀጋኑኻ ትንክእ ናብ ሰውራ ክኣትው። ሕጂ ካብቲ ገለ ክትዝክሮ ትኽእል ሓደ ግዜስ ኲናት ነይሩ በዚ ከረን ድሕሪ ናዶ ምዃኑ እዩ። እዚ ኣጋጣሚ ኣይመቸአን፣ እቲ ኩነታት ኣይጠዓመን፣ ምዝላቕ ኮይኑ። ሕጂ ካብቶም ኣብቲ ኲናት ዝዋግኡ ዘለዉ ንላዕሊ ከኣ ብድሕሪት ኮይኖም ዝዋግኡ ከኣ እቶም ዝዓበየ ጾር ተሰኪሞም ዘለዉ እዮም። ሕጂ ብምሉኡ እቲ ስንቂ፣ እቲ ኣጽዋር፣ ካልእ ናይ ሕክምና መድሃኒታት፣ ኮታ እቲ ብምሉኡ ዘገድሰካ ነገራት ብድሕሪት ኮይኖም ንዓኻ ጎኒ ዝኾኑ ኣባላት ኤምዳድ፣ ቁጠባ፣ ኮታ ኩሎም ኣለዉ። ሕጂ ብገመልን ብኣድግን እቲ ጉዕዞ። ነዚ ብገመልን ብኣድግን ዝኸድዎ መቸም ክትሪኦ እንከለኻስ ናይ ኲናት ብልጫታት ኣብ ኲናት ኮንካ ትዋግኦ ወይ ተሕልፎ ሽግር ይበልጽ ካብ ናታቶም ጉዕዞ ወይ ካብ ናታቶም ገድሊ። ኣድጊ ትሞቶም ተሰኪሞም እዮም ዝኸዱ ባዕሎም። ወይ ገመል ትወድቆም ከማቓርሕዎ ይፍትኑ እሞኒ ድኻም፣ ጥሜት ናይ ተመጽዓኛ ንርእሱ ሓደ ዓቢ ሽግር እዩ። ስለዚ ከምዚ እንዳኾነ ክመጽእ ጸኒሑ፣ እዚ ኩሉ ባርካ ተጓዒዘን መጺአን ኣግማል ኣብ ከረን ከም ዝበልኩኻ ኲናት ነይሩ። እቲ ኲናት ምዝላቕ ኮይኑ፣ ኣዛዚ ናይቲ ግንባር ኣብቲ ድሕሪ እቲ ምዝላቕ ገለ ምስ ሰራዊት ርክብ ይገብር እሞኒ፣ እቲ ምዝላቕ፣ እዚ ምዝላቕ ኣይኮነን። ምዝላቕ ብዓቢኡ ኣጸቢቕና ስለ ንፈልጦስ፣ እዚ ብዙሕ ዘሸግረና ወይ ቅር ዝብለና ኣይመስለንን። ግን ብኣና ሸነኽ ጽቡቕ እንተነይሩ ብኻልእ እውን ቁሩብ ባህ ዘይብል ነገራት ወይ ኣብቲ ሳጉማ ዝሕል ስለ ዝበለ ከነዝልቕ ተገዲድና ኣለና። እንተዘይኮይኑ ንጸላኢ ንደርግስ ጎጃም እውን ክነብጽሖ ንኽእል ኢና ይብል። ኢሉ ሕጂ ኣየቐጸሎን ካብኡ እቲ ካብቶም ተዋዘይቲ። ሓንሳብ ሓንሳብ ብጻይ እዘን ሒዝናየን ዘለና የእዱግን ኣባቕልን ኣይኮነን ጎጃም ካብዚኣ ክብገሳ ኣይክእላን እየን። ደለናዮ ባዕልና ኢና ንፈልጦ። ሕጂ ንጎጃም ክንከይድ ተኾይና ኣድጊ በቕሊ ቀርበልና። ዝኹሉ ሰራዊት እዩ። ስሉስ ዝብሎ ሳጉ ደንጋጃሉን ከዓ ብሎ ካብቶም ተዋዘይቲ ሓደ እዩ። ኣብ ማዕበል ሰውራካ ኣብ ገድሊ ሓምበሲኻ ሽደን ንዓ። እርጋኣን ከየርከበ ጌና ጎበዝ ገና። ዋዛታት ገድሊ ብዓይነትን ብዝሕን ብርክት ዝበሉ እዮም። ኣብዚ ሓጺር ፈነወ ንብምልኦም ክንድህስስ ዘይምዃንና ርእሰ ግሉጽ ኮይኑ፣ ኩሉ ብመልክዕ መዝገብ ክንስንዶም እንተተኻኢሉ ድማ ናይ ምስግጋር ዕድል እዩ ዝህልዎም። ተጋዳላይ በቶም ፈተንቲ ኣጋጣሚታት ናይ ሞትን ሕየትን ድሕሪ ገለ ደቓይቕ ይጫረቕን ይዋዘን። ወዲ ኮማንዲስ ሓደ ካብቶም ውዑያት ዝነበሩ ብጾትና እዩ። እዚ መጥቃዕቲ ሕጂ እንዳሰጎመ እንዳኸደ ከሎ ኣብ ሓደ ፍልይ ኢሉ ንበይኑስ ብገለ ይኸይድ እሞ ከምዚ ደንደስ ረኺቡ ዘሊሉ ምስ ወረደ ወዲ ኮማንዲስ ኣብቲ ጉድጓድ ኣምሓራይ ጸኒሑ። ጉድጓድ ዘይኮነስ ድሕሪ እቲ ደንደስ ማለት እዩ። ሕጂ ኣይተጸበየን፣ እቲ ኣምሓራይ ዘርከብዎ ተጋደልቲ ዝበጽሑ ይመሰሎን ይስንብድ። ድሓር ንርእሱ ወዲ ኮማንዲስ እውን ሰንቢዱ። ምኽንያቱ ከይዶም ሃዲሞም ወታደራት ናይ ኢትዮጵያ እናበለ ከሎ ኣብ እግሩ ጸኒሕዎ። ሕጂ ካልእ እውን ዘሎ መሲሎስ ናብ ቀርባሕባሕ ኣትዩ። ሕጂ ኣብቲ ደንደስ ኣትዩ ዘሊሉ ምስ ከደ ኣምሓራይ በዛ የማነይቲ ኢዱ ከሮ ኣቢሉ ሒዙ። ብክልተ ኢዱ ከምዚኣ ገይሩ ጨቢጡ ምስ ሓዞ ወዲ ኮማንዲስ እታ ብረት በዚ ሒዝዋ ነይሩ፣ በዚ ጸጋማይ ጎኑ። ከመይ ገይሩ ክሃርሞ? ኣንተ ልቀቀኝ፣ እባክ፣ እባክ ጌታዬ፣ ኣታ በጃኻ ግደፈኒ፣ ፈንወኒ። ኣብዚ መዓት ጥምጥም ይፍጠር። ሕጂ ኮታ ኣብታ ደቂቕ እቲኣ ክንድኦም ኮንካ ክትሓስባ ኩላኻ መቸም ዓባያ ክትኩሰሉ ኢሉ ነታ ካላሽን ክጠውያ እንተደለየ ኣብታ ለዓት ናይ ካላሽን ምስ ሓዛስ ኣይትመጸልካን እያ። ከምዚ ገይሩ ክቆጻጸራ ኣይክእልን እዩ። ብዘይንስ ዋላ ክቆጻጸራ እንተፈተነ ይንውንዎ እዩ ዘሎ እቲ ኣምሓራይ። እባክ፣ ስለ ጊዮርጊስ፣ ስለ ሚካኤል ኩሎም መላእኽቲ ዝጽውዑ እዮም ሽዑ። ኣታ ግደፈኒ እንዶ የዙሮ ገለ መለ ከረው ፍራሕ ይሓዝካ ዝበሃል ከኣ ኣሎ። ሕጂ በቲ ከባቢ ካብ ፍትት ኢሎም ዝሓልፉ ነይሮም፣ ገለ ድምፂ ሰሚዖም። ሕጂ እንዳጎዩ መፂኦም፣ እቲ ድምፂስ ቁሩብ ፍልይ ኢልዎም፣ ኣይጠዓየን ማለት እዩ ገለ። ውትፍ ኢሎም ተረኣየስ ኣምሓራይን ተጋዳላይን ተሓቋቒፎም። ዋ። ሕጂ የዕሚሮም ኢድካ ንላዕሊ፣ መንኩም እዩ ተማሪኹ ይብል። እቲ ተጋዳላይ ድዩ ተማሪኹ ዋላ እቲ ኣምሓራይ? ከምዚኣ ነይራ ናይ ወዲ ኾን። ኣይ፣ እቶም ሰባት ኣይሰምዕዎን። ማሕበራዊ ህይወት ምስ ተጋዳላይ እዩ ዝኸይድ እዩ ኣብቲ እዋን እቲ ማለት እዩ። ሰባት ኢና፣ መንእሰያት ኢና ኣብቲ እዋን እቲ ኩሉ ነገር ንደሊ። ግን ምስቲ ሕግን ስርዓትን ናይቲ ግንባር ዝኾነ ነገር ፋሉል ኣገባብ ኣካይዳ የለን። ቀይዲ ኣሎ፣ ስርዓት ኣሎ። እስማዒል ዝበሃል ኩናማ ነይሩ። ዋርድያ ነይሩ። እንጂ ብቕድሚት ይሕሉ ገለ መለ፣ ብድሕሪት ከዓ ወዳት ኣዋልድ ገለ ደቂሶም ነይሮም። እንጂ ብቕድሚት ዝኾነ ድምፂ ይሰምዐን፣ ብድሕሪት ግን ሓርኮትኮት ገለ መለ ሰሚዑ። ድሓር፣ ኣባዳህሪ ክቕይሮ ምስ ተስኦ፣ "እስማዒሎ" ኢልዎ። "ሂዳሪ" ኢልዎ። "ሓለዋ ከመይ ኣሎ?" ብቅድሚት ሰገም ዝበሃል የለን። ብድሕሪት ግን ህውከት ብዙሕ ኣሎ። እንታይ ምዃኑ ግን ኣይፈለጥናን ኣለና ክሳብ ሕጂ ኢልዎ። እንታይ ትብል ኣለኻ ኢልዎ። ወላ ዳሪ ኣብኡ ከማን ነርካ ትኾን ኣብቲ ህውከት፣ በዚ ግን ሰላም እዩ ዘሎ ገለ ኢልዎ። ገድሊ ናቱ ህይወት ነይርዎ እዩ። ዋላ እኳ ካብቶም ኩልና እንካፈሎም ማሕበራዊ ጉዳያት ዝተገለለ እንተነበረ፣ ኣብ ዝኾነ ቦታ ክብገሱን ክቕጽሉን ዘይክእሉ ኣገደስቲ ክብርታት ግን ኣጽዲቑ እዩ። ሃገር፣ ዓዲ፣ ሃገር፣ ዓለም ምዃና ዘስርጽ ኣተሓሳስባ ድማ ካብ ሓት ውሑድ እዩ። ክኾነኒ ተስፋ። ንታሪኻዊት ብሎክ ብሬሳ ዝጥለፋ። ሰባ ውፍያት ደምና ዝሓለፋ፣ ደምና ዝሓለፋ፣ መንእሰይ ይሕልፋ። ዓሪዶም ዘለዉ ሩባ ናይ ኣብዚ ድሕሪ መስመር ኣብዚ ከበሳ ማለት እዩ። ኣብ ዋርድያ ሓዲሮም ክልተ ተጋደልቲ። ሕጂ ቁሪ ነይሩ፣ ገለ ኣጋጣሚታት ምስቲ ቁሪ ከዓ ጥሜት፣ ኮታ ምጉሕ ኣብያቶም እያ ሓዲራ። ሕጂ ንግሆ ሽዑ ወጊሑ ናብቲ ኣሃዱኦም ዝነበረቶ ከዱ። ወጋሕታ እቶም ጉጅለ ምልኦም ክልተ ካብኣቶም ተሪፎም እናኸዱ ከለዉ ሓንቲ ሰበይቲ ይረኽቦም። "ኣደይ፣ እዚ ቤተ ክርስቲያን እንዳ መን እዩ?" ገለ ኢልዋ ሓደ። "እንዳ ማርያም እዩ ዝወደይ። ጸበላ እኮ እንዳ ማርያም ለምኑዕና እስከ እተው" ገለ ኣብቲ ቤተ ክርስቲያን ስ ገለ ዝቐረብዎ ምግቢ መስተ ገለ ነይሩ። እቲ ሓደ ድሮ ኣብ ኡፍቲ ቦታ በጺሑ ኣሎ። ድምጺ ገለ ስለ ዝሰምዐ እናጎየ ኣብኡ በጺሑ። ደሓር እዚ ቀዲሙ ከይዱ ዘሎ ብጀካ ንሳሕል ካልእ እዚ መነባብሮ ናይ ከበሳ፣ እዚ ናይዚ ሕብረተሰብ ብፍላይ ናይዚ ከበሳ ዋላ ሓንቲ ይፈልጥን እዩ። ዓባይ ሰውራ እዩ። እዎ፣ ብንእሽትኡ ንቤት ምሶራ ምስ ኣተወ ኣብኣ ዓብዩ ዝኾነ ነገር ኣይፈልጥን እዩ። እታ ከባቢ ናይ ቤት ምሶራ ጥራሕ እዩ ዝፈልጥ። እቲ ድምጺ ቀልጢፉ ንዑ ስሒብዎ ካብቲ ሓደ ንላዕሊ። እታ ሰበይቲ እንድያሞ ምስ በለቶ ሕጂ ነቲ የረክብ እሞኒ፣ "ኣታ ቀልጥፍ እንዶ፣ ዓሺ ኣኺ፣ እዋይ" ገለ ይብል። ሕጂ ጽቡቕ ምንቅስቓስ ናይቶም ካህናት ኣቕሽሽቲ ገለ እዩ ነይሩ፣ እቲ ናይቲ በዓል ምዃኑ፣ እቲ ጸበል ዝነበሮ ገለ፣ ከበሮኦም ጸናጽሎም ሒዞም ኮታ እቲ ዝግበር ናይ ቤተክርስትያን ገለ ይገብሩ ነይሮም። ሕጂ እንዳ ማርያም እዩ ምስ በለቶ፣ እታ ሓንቲ ሰበይቲ እንታይ ይብላ? "ዋይ ማርያም፣ ሕልው ክንዲ ትሓድርናስ፣ ሕልው ሓዲርናኪ" ኢለዋ ይቕጽል ማለት እዩ። እቲ ከዓ ወገኑ ከዓ ተበጽቢጹ ኣሎ፣ ደንጊዎ። "ይሓልፈካ ኣሎ፣ ቀልጥፍ ኣታ ወዲ፣ ቀልጥፍ ጉየ።" እዋይ ባህሊ፣ ነቶም ኣቕሽሽቲ ባህሊ ዝብሎም ዘሎ ሕጂ። ርእዮም እዞም ኣቕሽሽቲ ክጽቡቕ ከዓ እቲ ባህሊ። ኣዋልድ ግን ዘይብሎም እዮም። ሕጂ እቲ ተዓብያ ቁሩብ ክሳይ እንዲ ዘይምፍላጥ ጸገም እዩ። ግንባር ጊንዳዕ ከባቢ ዕለት 15 16 ፈንቅል ምስ ተደምሰሰ ማለት እዩ። ንሕና ካብ ከባቢ ደንጎሎ ኣብ ውግእ ተጸሚድና ነይርና። ሕጂ ናይ ቡምባ ጠያይቲ ሓገዝ ደሊና ወዲእናስ ቁጠባ ኣለውና ኣብ ድሕሪት። ኤምዳድ ኣለና፣ ቁጠባ ኣለና። እቲ ኣታትናስ ብድሕሪት ኮይኑ ደገፍ ዝህብ ማለት እዩ፣ ምስቲ ውግእ ዘወሃህድ ማለት እዩ። ኣብዚ ጋሩ ዝበሃል ቁጠባ ናይ ቦጠሮን ነይሩና። ምስ ገለ ነባራት ኣባላትን ገለ ሓደስቲ ዘይተመደቡን ሒዙ ቡምባን ጥይትን እናመጸ ከሎ፣ ከምቲ ትፈልጦ እቲ ግዜ ክራማት እዩ ነይሩ። ኣብቲ ጊንዳዕ እቲ ምትሓዝ ናይ ፈንቅልሲ ክራማት እዩ ነይሩ። ኦረዲ ዕለት 2፣ ወርሒ 2 ዕለት 8 ከባቢ እንድዩ እቲ ውግእ ዝጅምር። ሕጂ ድሕሪ ሸውዓተ ሸሞንተ መዓልቲ እየ ዝነግረካ ዘለኹ ማለት እዩ። እዚ ትርዳእ ኣለኻ? ድሕሪ ሸውዓተ ሸሞንተ መዓልቲ። ሕጂ ቤት ናይ ኣምሓራ ናይ ክሽነ ቦታ ኣሎ። ኣብቲ ከባቢ ጽቡቕ ዕፉን ነይሩ። ኣብቲ እዋን እቲ ክረምቲ 90 ዓመተ ምህረት ጽቡቕ ክስታይ ነይሩ። ጽቡቕ ክራማት እዩ ነይሩ ኣብ ሰሜናዊ ባሕሪ። ሕጂ እቲ ህዝቢ ሓልዩ ስለ ዘይክእሎ ዋላ መሐለዊ ብኮምብላሴኒ ናይ ኣምሓራ ገይሩ ምስሊ ናይ ሰብ ገይሩ ነቲ ዕፉን እዮም ዝሕልዎ። ጋሩ ኣደማምፁ ዕርንስ ዝበለ ተጋዳላይ እንዳገለ እንዳበለ እዩ ዝዛረብ። ሕጂ ጠያይቲ ሒዞም እናመፁ ከለዉ፣ ጋሩ እንታይ ይገብር? መሪሕዎም እናመፀ ከሎ ጸልማት እዩ። ነዛ ዋላ ይሪኣ። ሕጂ በዓል መዓሾ ዝበሃሉ ተጋደልቲ ነይሮም። መዓሾ ቁሩብ ናይ እዝኒ ጸገም ነይርዎ። "መዓሾ፣ መዓሾ" ኢልዋ። "ኣምንኹ፣ ኣምንኹ፣ ሰምኒ ኢና፣ ሰምኒ ኢና፣ ኣምንኹ፣ ኣምንኹ" ኢልዎም። ኩሎም ኣብሪኾም። ሕጂ ጋሩ ነቲ ዋላ ይርእይዎ። ግን ናባና ይመጽእ ስለ ዘሎ ምስሊ ናይ ሰብ ስለ ዝረኣየ እንታይ ይጠራጠር። ገና እቲ ከባቢ እንታይ ኣይኮነን ኣብቲ እዋን እቲ ጽሩይ ኣይኮነን። ተረዲካኒ ኣለኻ ኣባህላይ? ተረፍ ክኸውን ይኽእል፣ እቲ ኣምሓራይ ሰለኾ ክኸውን ይኽእል፣ ብዙሕ ዘሰክፍ ነገር እዩ ማለት እዩ። እወ፣ ዘሰክፍ እዩ ማለት እዩ። ተተኣስረ ኢኻ። ጋሩ ጠበንጃ ምጻእ ኣቢሉ ሸጥ ሸጥ ኣቢሉ ደው መን መን ኢኻ ይብሎ። እቲ ዋላ ከምዚ ከምዚ ነቕነቕ ነቕነቕ ገለ ይብል። ደው መን መን ኢኻ ድብለካ ዘለኹ ገለ ብላ። ዋላ ስቕ ኢሉ ይንቀሳቐስ። ዕንጨይቲ እዩ፣ ልሳን የለን። እዚ ንሓለዋ ናይ ዕፉን ዝተገብረ፣ ካብ ህበይ ንበሎ፣ ካብ ዑፍ ንበሎ፣ ካብ ካልእ ተጻባኢ መፍለስ ንበሎ፣ ቅንፍዝ ንበሎ፣ ገለ ዝተገብረ እዩ ማለት እዩ። መወዳእታ ኣብ ሳልሳይ ግዜ ምስማዕ ምስ ኣበዮ፣ ጋሩ እንታይ ኢሉ መስለካ? ሸጥ ሸጥ ኣቢሉ ዓሚሩ፣ ደው በል መን ኢኻ? ህዝባዊ ግንባር ኢና፣ ቆልመትካ ከይተበላሹ ኢልዎ። ምስክር ጽንዓትካ ሰፈር ናይ ጅግንነት፣ ሰፈር ናይ ጅግንነት፣ ናይ ጀጋኑ ሓሞት። ምስክር ጽንዓትካ ሰፈር ናይ ጅግንነት፣ ሰፈር ናይ ጅግንነት፣ ናይ ጀጋኑ ሓሞት። ካብቲ ገለ ክትዝክሮ ትኽእል ሓደ ግዜስ ኲናት ነይሩ በዚ ከረን ድሕሪ ናዶ ምዃኑ እዩ። እዚ ኣጋጣሚ ኣይመቸአን፣ እቲ ኩነታት ኣይጠዓመን፣ ምዝላቕ ኮይኑ። ሕጂ ካብቶም ኣብቲ ኲናት ዝዋግኡ ዘለዉ ንላዕሊ ከኣ ብድሕሪት ኮይኖም ዝዋግኡ ከኣ እቶም ዝዓበየ ጾር ተሰኪሞም ዘለዉ እዮም። ሕጂ ብምሉኡ እቲ ስንቂ፣ እቲ ኣጽዋር፣ ካልእ ናይ ሕክምና መድሃኒታት፣ ኮታ እቲ ብምሉኡ ዘገድሰካ ነገራት ብድሕሪት ኮይኖም ንዓኻ ጎኒ ዝኾኑ ኣባላት ኤምዳድ፣ ቁጠባ፣ ኮታ ኩሎም ኣለዉ። ሕጂ ብገመልን ብኣድግን እቲ ጉዕዞ። ነዚ ብገመልን ብኣድግን ዝኸድዎ መቸም ክትሪኦም ከለኻስ ናይ ኲናት ብልጫታት ኣብ ኲናት ኮንካ ትዋግኦ ወይ ተሕልፎ ሽግር። ኣሕዋትን ብጾት እዮም። ዋዛታት ኣብ ከምዚ ሰዓት ወይ ኣጋጣሚ ዝፍጠሩ እዮም እኳ ክበሃል እንተዘይተኻእለ፣ ኣካል ዕለታዊ ህይወትና እዮም። ተጋዳላይ ድማ ኣብ ግዜ ውግእ፣ ተዛማዲ ዕረፍቲ፣ ኣብ ማእቶት ይዋዘ ነይሩ። ዋዛታት ገድሊ ወሰኽ ነቲ ጎደሎ ቀረብ መግቢ ማይ እዮም ነይሮም። ማዕረ ማዕረ እዚ ድማ መልእኽቲ የሕልፉን የዘናግዑን። ኣብ ወግዒ ዋዛታት ገድሊ ክልተ ተጋደልቲ እዮም ተዘክሮኦም ኣካፊሎምና ዘለዉ። ተጋዳላይ ሃብቶም ተስፋልደት ቀያሕታይ ኣብ ክፍለ ሰራዊት 61 ዝነበረ ኮይኑ፣ ካብ መድፈዓጂ ክሳብ መራሒ መስርዕ ኮይኑ ዝተጋደለ እዩ። ተጋዳላይ ኣብርሃም ተወልደ ወዲ ጡረታ ድማ ኣብ ብርጌድ 70 ቀዳማይ ቦጦለኒ ዝነበረ እዩ። ሰሓቕ ጥዕና እዩ። ጥዕና ኣብ ህይወት ብቐዳምነት ዝስራዕ ብምዃኑ ድማ ተጋዳላይ ብሰሓቕን ዋዛን ከከምቲ ዝመጻልና ማለት እዩ። ማለት ኣብ ተዛማዲ ሰላም እንተለና ኣብ ማእቶት እናነጠፍና ከለና ንዋዘ፣ ኣብ ውግእ እንተጸኒሕና ከኣ ድሕሪ ውግእ ገለ ደቓይቕ ምስ ኣዕረፍና ከኣ ዋላ ነቲ ውግእ ዘንጸባርቕ ዋላ ነቲ ኩነታት ዘንጸባርቕ ከኣ ዋዛታት ነምጽእ ማለት እዩ። ንጨራረቕ ማለት እዩ። ቀይሕ ነብሪ ሲደነይ ብድሆ በል፣ ኣታ ቀይሕ ነብሪ ሲደነይ ኣይትተሓለል። ካብቶም ንኸተዘናግዕ ኮነ ኢልካ እተውግዖም ዋዛታት፣ ብግርህነት ኣብ ዘይተጸበኻዮም ግዜ ዝብገሱ ዋዛታት ናይ ምዝንጋዕ ተኽእሎኦም ልዑል ምዃኑ ይንገር እዩ። ዋዛታት ንዘስተባህለሎም ንኹነተ ኣእምሮን ምስሊ ባህሊኦምን ከርእዩ ዘለዎም ተኽእሎ ሰፊሕ እዩ። ባዕዳዊ ዕርዲ ክደሃክ ክኽከብ ጀጋኑኻ ተንክእ ናብ ሰውራ ከኣ ትርከብ። ሕጂ ንብርቱዕ ከም ቀሊል፣ ንዓቐብ ከም ቁልቁለት፣ ንመሪር ከም ተራ ነገር፣ ኣብ በዳህቲ ኩነታት ተስፋን ሞራልን ሰኒቑ ክሰግሮም ብዓብዩ። ዓወትካ ክትሓፍስ ተጋማጊምካ፣ ምንቕ ዘይብል ዝናር ተቐኒትካ፣ ዓለም ገለጾ ቅያ ስርሕ። ዋዛ እሞ ኣብዚ እዩ ክትብሎ ኣይትኽእልን ኢኻ። ዋላ እንዳመትካ ኢኻ ትዋዘ። ኣብታ ናይ መወዳእታ ደቂቕ ናይ መስዋእቲ ተጨኒቕካ ከፊእካ ከሎ፣ እናተቆንዘኻ እንዳተሰሓካ ከለኻ፣ ብጽምኢ ቶግ ክትብል ደሊኻ ከለኻ፣ ብጥሜት ጋሕ ኢልካ ከለኻ ትዋዘ። ስለዚ እዩ ኸዓ ነቲ ንጥሜት መተካእታ ክኸውን ትዋዛ። ዋላ እንድዒ ንመስዋእቲ እዩ መተካእታ ክኸውን ዘይከኣለ እምበር፣ ንኹሉ ነገር እዩ ዘሰጉመካ እቲ ዋዛታት። ሕጂ ሓደ ዓቢ መሳርሒ ነይሩ ክብል እኽእል። ቅድሚ ውግእ ንዋዘ፣ ድሕሪ ውግእ ንዋዘ። ህይወት ገድሊ ሰፊሕን ዓሚቑን እዩ። ካብ ባሕሪ ብጭልፋ ከተዘንትዎ ድማ ንኸይተኽፍኦ ብምባል ሰጋእ የብለካ። እንተኾነ ካብ ስቕ ምባል ዘይሓይሽ ፍጹም ክህሉ ኣይክእልን። ስለ ዝኾነ፣ ብዛዕባ ገድሊ እነካይዶም ዕላላት ኣካል ሰነድ ብምዃኖም ኣብ ጽባሕ መወከሲታት እዮም። ዋዛታት ገድሊ ንህይወት ገድሊ ካብ ዘቑሙ እዮም። ዋዛታት እሞ ኸኣ ኣብ ገድሊ ንሕጽረታትን ብድሆታትን ኣብ ምስጋር ተራ ነይርዎም። ኣብዚ ብቐዳምነት ዝዝከሩ እቶም ተዋዘይቲ ኣፍ ዘየኽድኑ ዝነበሩ ዝተሰውኡን ህልው